يا روعة القرآن فيك وروعة الصدقات، روعة لمة الأخيار. رمضان، رمضان، رمضان. إن الحمد لله نحمده ونستعينه ونستهديه ونستغفره، ونعوذ بالله من شرور أنفسنا ومن سيئات أعمالنا. من يهده الله فلا مضل له، ومن يضلل فلن تجد له وليا مرشدا. وأشهد أن سيدنا وحبيبنا وقائدنا وقدوتنا وإمامنا محمد بن عبد الله بلغ الرسالة وأدى الأمانة ونصح الأمة وجاهد في الله حق جهاده حتى أتاه اليقين، صلوات الله وسلامه عليه وعلى آله وصحابته ومن تبعهم بإحسان إلى يوم الدين. أما بعد، فالسلام عليكم ورحمة الله وبركاته. ክቡራት ኣሕዋት፣ ክቡራት ኣሓትን፣ ብዛዕባ ረመዳን ክንዛረብ ከለና እንታይ እዩ ሕኩም ስያም ረመዳን ወይ ድማ ፍርዲ ንኽትጾሞሲ እንታይ እዩ ፍርዱ ናይ ረመዳን? ቀዳማይ ነገር ክንዝክር ዘለና እዚ ረመዳን እዚ ሓደ ካብቲ ኣርካን ኣልኢስላም ከም ምዃኑ ክንፈልጥ ይግባእ። ከምኡ ከኣኒ ካብቲ መሰረታዊ ኣሳስ ሓሙሽተ ኣርካን ኣልኢስላም ክንብል ከለና እቲ ዓንዲ መሰረት ሓሙሽተ እስልምና ተመርኪስሉ ዘሎ ሓንቲ ካብኣተን ስያም ረመዳን ይኸውን ማለት እዩ። ስለዚ ከምቲ ረቢ ዝበሎ፣ يا أيها الذين آمنوا كتب عليكم الصيام كما كتب على الذين من قبلكم لعلكم تتقون أياما معدودات فمن كان منكم مريضا أو على سفر فعدة من أيام أخر وعلى الذين يطيقونه فدية طعام مسكين فمن تطوع خيرا فهو خير له وأن تصوموا خير لكم إن كنتم تعلمون. شهر رمضان الذي أنزل فيه القرآن هدى للناس وبينات من الهدى والفرقان فمن شهد منكم الشهر فليصمه ومن كان مريضا أو على سفر فعدة من أيام أخر يريد الله بكم اليسر ولا يريد بكم العسر ولتكملوا العدة ولتكبروا الله على ما هداكم ولعلكم تشكرون. እዚ ክብል ከሎ ኣላሁ ጀለ ጀላሉሁ ብዛዕባ ረመዳን፣ ከምኡ እውን ኢሎም ኣረሱል ሰለላሁ ዐለይሂ ወሰለም፣ بني الإسلام على خمس، شهادة أن لا إله إلا الله وأن محمدا رسول الله وإقام الصلاة وإيتاء الزكاة وحج البيت وصوم رمضان، متفق عليه. ስለዚ እዚ ከኣኒ ኩሉ ኣስላማይ ኣብ ታሪኽ ጀሚርካ ጾም ረመዳን እጅማዕ ከም ዘለዎ፣ ኩሉ ሓደ ብኡ ድኻ ሓደ ከም ዘየለ፣ እዚ ነገር እዚ ከኣኒ ኣይፈልጦን እየ ክብለሉ ደይክእል ወዲ ሰብ ከም ዘለና፣ እቲ ነገር ኩሉ በጺሕና ከም ምዃኑ معلوم من الدين بالضرورة ተባሂሉ ይጽዋዕ። ስለዚ እዚ ነገር እዚ ድካ ሓደ ኣስላማይ ኣይኮነን ማለት እዩ። ጾም ረመዳን የለን ድበለ ኣስላማይ ይኸውን የለን። ስለዚ ብዛዕባ ረመዳን መዓስ እዩ ተፈሪዱ ድብል ሕቶ ክመጽእ ከሎ፣ ረመዳን ቀዳማይ ነገር ኣብ ካልኣይ ዓመት ናይ ሂጅራ ተፈሪዱ። ነቢዩና ሙሐመድን ሰለላሁ ዐለይሂ ወሰለም 9 ዓመት ጸይሞሞ ኣብ ህይወቶም ኣብ መዲና ማለት እዩ። መጀመርታ ክወርድ ከሎ ኣብ ክልተ ደንበ ሒዙ እዩ ወሪዱ። ቀዳማይ ደንበ ወይ ቀዳማይ መርሓላ ሒዝዎ ዝወረደ ኣተኺር ተባሂሉ ጽዋዕ፣ በይነ ስያም ወልኢጥዓም። ያኒ ሓደ ሰብ ወዲ ሰብ ክጸውም ተፈሪድዎ፣ እንተ ደኣ ደልዩ ድማ ምርጫ ናቱ እዩ ከኣ ኣብታ ናይ መዓልቲ ይበልዕ፣ ኣብታ ጾም ረመዳን ማለት እዩ። ካብኡ ከኣኒ ኣብ ክንዲ ጾም ምግቢ ንድኻታት ወይ ከኣ ንመሳኪን ይህብ። ኣብቲ ካልኣይ እዋን ፈርድ ስያም ከኣ ምርጫ ደይብሉ ገይርዎ፣ ከምቲ ረቢ ድገለጾ። ኣብቶም ናይ ቀዳሞት ክገልጾ ከሎ፣ وعلى الذين يطيقونه فدية طعام مسكين ኢሉ። እቶም ድኽእልዎ ክጾሙ ድኽእሉ ከለዉ፣ እንድሕር ክጾሙ ደይደልዮም ኮይኖም፣ ንመሳኪን የብልዑ። እንታይ ማለት እዩ? እንተደሊኻ ጾም፣ ተደሊኻ ድማ ንኣፍጥር፣ ኣብ ክንዲኡ ግን ንሰብ ተብልዕ፣ ነቶም ድኻታት፣ ነቶም መሳኪን። ዳሕራይ ኣብ ካልኣይ መርሓላ ወይ ኣብ ካልኣይ ክፋል ክመጽእ ከሎ እቲ ጾም ናይ መጨረሻ ፍርዲ ድመጸ፣ فمن شهد منكم الشهر فليصمه። እቲ ወርሒ እቲ ደርከቦ መዓልቲ፣ እቲ ወርሒ እቲ ብህይወቱ ከሎ ደርከቦ፣ ብጥዕንኡ ከሎ ደርከቦ ይጹም። ጠይብ፣ ሕማም እንተልይዎ ኸ? فمن كان مريضا أو على سفر፣ ገያሻይ ተኾይኑ ወይ ሕማም እንድሕር ኣለዎ ኮይኑ፣ فعدة من أيام أخر፣ እንተ ደኣ ክንድተን መዓልቲ ደፍጠረን ቀዳእ ይገብር ድሕሪ ረመዳን ክንድተን መዓልቲ ደፍጠረን። ስለዚ በዚኣ ኣያ እዚኣ ድኣክል ሓደ ሰብ ወዲ ሰብ ኣነ ኣብ ክንዲ ዝጸውም ከብሊዐ ክብል ኣይክእልኒ፣ ምክንያቱ ንኩላህና ተፈሪድና ስለ ድኾነ። ከምኡ ከኣኒ الرسول صلى الله عليه وسلم ወርሒ ከይ ኣተወ ክንጸውም ተኸልኪልና፣ ወላ ብሓደ መዓልቲ ብክልተ መዓልቲ ቅድሚኡ ክትጸውም የብልካ። እንታይ ክትረጋገጽ ኣለካ። ከምቲ ረሱል صلى الله عليه وسلم ዝበልዎ፣ لا يتقدمن أحدكم رمضان بصوم يوم أو يومين إلا أن يكون رجل كان يصوم صومه فليصم ذلك اليوم ኢሎም ረሱል صلى الله عليه وسلم። ብሓደ መዓልቲ ብክልተ መዓልቲ ቀዲምካ እሕትያጥ ኢልካ ወይ ከኣኒ ገለ ኣትዩ ከይከውን ኢልካ ተጠራጢርካ ኣይትጾም። እንታይ ደኣኒ ኣብቲ መዓልቲ ምስ ኣኸለ ኢኻ ክትጸውም ዘለካ። እቲ መዓልቲ ረመዳን ምስ ኣኸለ ከኣ ከመይ ጌርና ኢና ንፈልጥ? ከምቲ ረሱል صلى الله عليه ዝበሉና፣ رؤية الهلال ይኸውን ማለት እዩ። فمن شهد منكم الشهر فليصمه። እሱ ከኣ ንረሱል صلى الله عليه وسلم እንታይ ኢሎም? إذا رأيتم الهلال فصوموا። እታ ወርሒ እንድሕር ተወሊዳ ርኢኹማ ኣብ ወርሒ ረመዳን ጹሙ። ስለዚ ረመዳን ብምንታይ ይኣቱ ማለት እዩ? ብሓደ ሰብ ኣስላማይ ኮይኑ፣ ጥዑይ ኮይኑ፣ ዓይኑ ጥዑይ፣ ከምኡ ከኣ ደይሕሱ፣ موثوق به ወይ ከኣ ድእመን ሰብ እንድሕር ኮይኑ፣ እዚ ሰብ እዚ ሓደ እንድሕር ርእይዎ፣ እታ ዓዲ ብሙልኣ በዚ ሓደ ዝረኣዮ ክትጸውም ማለት እዩ። እብን ዑመር رضي الله تعالى እንታይ ኢሉ? تراءى الناس الهلال فأخبرت النبي صلى الله عليه وسلم أني رأيته فصام وأمر الناس بصيامه። እብን ዑመር እንታይ ይብል ኣሎ? ሰብ ንረመዳን ኣትዩ ዲኣቱን ክሪኡ ኣብ ደገ ወፂኦም ንሰማይ ክጥምቱ ከለዉ ንወርሒ ብዛዕባ ኣብ ጥቓ መቕሪብ ክኸውን ከሎ ማለት እዩ። ኣነ ኸኣ ርእየዮ ንረሱል صلى الله عليه وسلم መፅየ ምስ ነገርክዎ ጸይሙሱ ንህዝቢ ኸኣ ኣዚዙ ንኽጸውም። ስለዚ ወርሒ ረመዳን ብወርሒ ምእታው ይፍለጥ፣ እታ ወርሒ ክትውለድ ከላ ማለት እዩ። እታ ወርሒ ከኣኒ ማእከል 15 ምልእቲ ኮይና መሊሳ እንዳጎደለት እንዳጎደለት ከይዳ ድማኒ ክትጠፍእ ከላ ድማኒ እዚኣ ድማኒ እታ ናይ ረመዳን ከም ተጨረሰት እዚ እቲ ምልክት ናይ ረመዳን ይኸውን ማለት እዩ። ከምቲ ረሱል صلى الله عليه وسلم ዝበልዎ፣ إذا رأيتم الهلال فصوموا وإذا رأيتموه فأفطروا ኢሎም ረሱል صلى الله عليه وسلم። እቲ ሂላል ናይ ረመዳን እንድሕር ርኢኹሞ ጾም ጀምሩ፣ እንተ ደኣ ክጭረስ ከሎ ድማኒ ክወርድ ርኢኹሞ ድማኒ ኣፍጥሩ ኢሎም ረሱል صلى الله عليه وسلم። ሓደ ሰብ ዝረኣዮ ንኹሉ ሃገር እኹል እዩ ማለት እዩ። ስለዚ በዚ ምኽንያት እዚ ምናልባት ጠይብ ሓደ ሰብ ክብል ይኽእል እዩ፣ ረሱል صلى الله عليه وسلم ክትርእይዎ ከለኹም ጽሙ ካብ በሉ፣ ምናልባት ደበና ክኸውን ይኽእል እዩ፣ ምናልባት ክንሪኦ እንድሕር ደይክእልና ኸ፣ ከምቲ ረሱል صلى الله عليه وسلم ዝበልዎ፣ صوموا لرؤيته وأفطروا لرؤيته فإن غم عليكم الشهر فعدوا 30 ይብሉ ኣለዉ ረሱል صلى الله عليه وسلم። ንሂላል ረመዳን ርኢኹም ጽሙ፣ ከምኡ ድማኒ ንዕኡ ርኢኹም ኣፍጥሩ። እንተ ደኣ ደበና ኮይኑኩም ወይ ክትርእይዎ ደይክኢልኩም ከኣ እቲ ወርሒ ሻዕባን ወርሒ 8 ማለት እዩ 30 ምልእዎ። ምኽንያቱ ወርሒ ናይ ሂጅሪ ኣቋጻጽራ እቲ ወርሕታት ሙሓረም፣ ሰፈር፣ ረቢዕ ያ 29 ያ 30 እዩ ኩሉ ግዜ። ካብ 30 ኣይሓልፍን እዩ፣ ካብ 29 ከኣ ኣይጎድልን እዩ። ከምኡ እውን ኢሎም ረሱል صلى الله عليه وسلم ኣብ ካልእ ሓዲስ፣ فإن غبي عليكم فأكملوا عدة شعبان 30። እንተ ደኣ ደበናታት ኮይንዎ ብገለ ብቑባር ወይ ብሓመድ ብዝኾነ ነገር ክትርእይዎ እንድሕር ደይክኢልኩም፣ እቲ ቁጽሪ ናይ ሻዕባን መልእዎ 30፣ ድሕሪኡ ጾምኩም ጀምሩ ማለት እዩ። ስለዚ እዚ ኢሉ ኣጻውማ ረሱል صلى الله عليه وسلم ድኣትወሉ ክነግሩና ከለዉ፣ ድወጸሉ ክነግሩና ከለዉ፣ ንምንታይ እዮም እዚ ነገር እዚ ገይሮሞ ዘለዉ ማለት እዩ? ሓደ ሰብ ወዲ ሰብ ረመዳን ከይኣተወ ወይ ረመዳን ኣብ ካልእ ወርሒ ክገብሮ እየ ክብል ኣይክእልን እዩ ማለት እዩ። ሓደ ሃገር እንድሕር ኣዕሊና ኩሉ ክጸውም እዩ ዝግብኦ። ላኪን ሕጂ እቲ ሃገራ ተፈላለየ፣ እቲ መኻርጅ ኣልሂላል እውን ተፈላለየ ስለ ዝኾነ፣ ኣብ ዓዱ ዝተረኣዮ፣ እቲ ዓዲ ድማ ቃዲ እንድሕር ኣልዩ ኮይኑ፣ ቃዲ ሸርዒ ተራእዩ ኢሉ እዕላን ገብር፣ ኣብ ራድዮ ድዩ፣ ኣብ ቴሌቪዞን ድዩ፣ እዚ ኩሉ ዝገብርሉ፣ ከምኡ እውን ኣብ መሳጊድ ይዝውተር ማለት እዩ። በዚ ምኽንያት እዚ እቲ ረመዳን ከም ዝኣተወ ሰብ ይፈልጥ። ከምኡ ከኣኒ፣ ሓደ ግዜ ኣብ ግዜ ረሱል ሰለላሁ ዐለይሂ ወሰለም ሓደ ኣዕራቢ መጺዎም፣ ካብዞም ሰበኽሳግም ዝበሃሉ ወይ ድማ ሃገረ ሰብ ኢልና ንጽውዖም መጺኡ ናብ ረሱል ሰለላሁ ዐለይሂ ወሰለም እንታይ ኢልዎም? "ኢኒ ረኣይቱ ልሂላል"፣ ያኒ ናይ ረመዳን ሂላል ርእየዮ። ፈቃለ ኣተሽሃዱ ኣን ላ ኢላሃ ኢለላህ፣ ትምስክር ዲኻ ሓደ ጎይታ ፈጣሪ በጀክኡ ካልእ ክምለኽ ከም ደይብሉ? ቃለ ነዓም፣ እወ ኢሉ። ኣተሽሃዱ ኣነ ሙሓመደን ረሱሉላህ፣ ረሱል ሰለላሁ ዐለይሂ ወሰለም መሓመድ ከኣ ልኡኽ ናይ ጎይታ ፈጣሪ ከም ምዃኑ ክትምስክር ዲኻ? ቃለ ነዓም። ቃለ ያ ቢላል ኣዝን ፊ ናስ ፈልየሱሙ ገደን። ኣኽረጀሁ ሰብዓ ኢላ ኣሕመድ። እንታይ ይብል ኣሎ እዚ ሰብኣይ እዚ? መጺኡ ኣነ ወርሒ ረመዳን ከም ዝኣተወስ ርእየዮ እየ ምስ በሎም ንረሱል ሰለላሁ ዐለይሂ ወሰለም ኢሎሞ፣ ኣተሽሃዱ ኣን ላ ኢላሃ ኢለላህ። ካብዚ እንታይ ንወስድ? ኣስላማይ ዝኾነ፣ ሙእምን ዝኾነ፣ እሱ እዩ እቲ ሂላል ተራእዩ ክብል ከሎ ንዕኡ ተቐቢልና ንቕበሎ ማለት እዩ። ስለዚ ኣተሽሃዱ ኣን ላ ኢላሃ ኢለላህ፣ ትምስክር ዲኻ ሓደ ጎይታ ፈጣሪ በጀክኡ ካልእ ክምለኽ ከም ደይብሉ፣ በጀካ ንዕኡ ንኻልእ ከተብል ከም ደይብልካ፣ ንኻልእ ከተምልኽ ከም ደይብልካ፣ በጀካ ንሓደ ጎይታ ፈጣሪ ካልእ ክምለኽ ከም ደይብሉ ትምስክር ዲኻ ምስ በልዎ፣ እወ ምስክር እየ ኢልዎም። ኣተሽሃዱ ኣነ ሙሓመደን ረሱሉላህ፣ እሞ ረሱል ሰለላሁ ዐለይሂ ወሰለም ከ ልኡኽ ናቱ ከም ምዃኑ ትምስክር ዲኻ? እወ። እቲ ልኡኽ ናይ ነቢይና ሙሓመድ ሰለላሁ ዐለይሂ ወሰለም ምስክር ከ እንታይ ከማልእ ኣለዎ? ኣርባዕተ ነገር ከማልእ ኣለዎ። ቀዳማይ ነገር ክትኣምን ኣለካ፣ ሓደ ረቢ ጎይታ ፈጣሪ ከም ዝለኣኾ፣ ንህዝቢ ዓለም ከድሕን ኢሉ ንኹሉ ህዝቢ ከም ዝለኣኾ ኣሚንካ፣ በቲ ወረ ድሃበካ ረሱል ሰለላሁ ዐለይሂ ወሰለም ድማኒ ክትኣምኖ ኣለካ። ኩሉ ዝበልዎ ረሱል ሰለላሁ ዐለይሂ ወሰለም ሓቂ ከም ምዃኑ ኣሚንካ፣ ከምኡ ድማ ኣብቲ ድኣዘዙኻ ጉዳይ ክትፍጽም፣ ኣብቲ ድኣዘዙኻ ቦታ ክትርከብ፣ ኣብቲ ድኸልከሉኻ ቦታ ክትክልከል፣ ካብኡ ክትርሕቕ፣ ከምኡ ድማኒ ንረቢ ከተምልኾ ትኾንካ ከምቲ ረሱል ሰለላሁ ዐለይሂ ወሰለም ድሓበሩና በቲ ናቶም መገዲ ጌርካ ኢኻ ጥራሕ፣ በቲ ላ ዩዕበድ ኣላህ ኢላ ቢማ ሸረዐ ኣላህ ወረሱሉሁ። ስለዚ ንሰይድና ሙሓመድ ምስክር እዚ እንድሕር ኣማሊእካ፣ እዚ ሰብዚ ከምዚ ገይሩ እወ ምስ በሎም እዚ ነገር እዚ እንታይ ኢሎሞ? ያ ቢላል፣ ቢላል ከኣኒ ቢላል ኣልሓበሺ ተባሂሉ ጽዋዕ፣ ካብ ዓዲ ሓበሻ ዝነበረ ሙኣዝን ናይ ረሱል ሰለላሁ ዐለይሂ ወሰለም ዝነበረ፣ ኣብ እስልምና ቀዳማይ ሰብ ኣዛን ዝገበረ ቢላል ረዲየላሁ ተዓላ ዐንሁ ወኣርዳሁ፣ ውፃእ ኣብ ማእዘን ወይ ኣብቲ ናይ መእዘኒ ደይብካ ወይ ኣብቲ ርእሲ ገዛ ደይብካ ንሰብ ኣዝን፣ ንገሮም ረመዳን ኣትዩ ከም ምዃኑ፣ ጽባሕ ይጹሙ ኢሎም ሓቢሮሞ ኣረሱል ሰለላሁ ዐለይሂ ወሰለም እዩ። ስለዚ ንሕና እዚ ነገር እዚ ክንዛረብ ከለና፣ እዚ ነገር እዚ ክንብል ከለና፣ እስልምና ብሽሁድ፣ ብሸሃዳ፣ ዓይኑ ጥዑይ ዝኾነ፣ ከምኡ ድማ እሙን ዝኾነ፣ በዚ ሰብ እዚ ርኢኻ እቲ ረመዳን ትጸሞ ማለት እዩ። ምስ ተኣኸለ ድማ ሸዋል ድማ ተፍጥር ዒድ ኣልኣድሓ ይግበር ማለት እዩ። ስለዚ እዚ ነገር እዚ ርኢና ንሕና በጀካ ንረቢ፣ ያኒ፣ ካልእ ንብሎ ነገር የለን። በጀካ ዱዓ ክንገብር፣ እዚ ጾም እዚ ዝመጽእ ዘሎ ረመዳን ረቢ ዕድመን ጥዕናን ሂቡ ካብቶም ጸወምቱ ክገብረና፣ ከምኡ ድማ ንረቢ ተዓላ ንወፍቆ፣ ንሓቶ፣ اللهم وفقنا لاتباع الهدى وجنبنا أسباب الهلاك والشقاء واجعل شهرنا هذا لنا شهرا خير وبركة وأعنا فيه على طاعتك وجنبنا طرق معصيتك واغفر لنا ولوالدينا ولجميع المسلمين برحمتك يا أرحم الراحمين. وصلى الله على سيدنا محمد وعلى آله وأصحابه والتابعين لهم بإحسان إلى يوم الدين. والسلام عليكم ورحمة الله وبركاته. يا روعة القرآن. القرآن فيك وروعة الصدقات، روعة لمة الأخيار. رمضان، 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 رمضان.